ተኸታተልቲ፣ ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ ቀዳማይ ክፋል ናባኹም ክነብሎ ኢና። ምክትታልኩም ኣይፈለየና። ትማሊ ምሸት ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ ቀዳማይ ክፋል፣ ጸሓፊ ዳኒ ሙለር። ኣብ ስራሕ ኣምስዩ ኣመና ስልችውችው ኢልዎ ስለ ዝነበረ፣ ናብ ከባቢኡ ዝርከብ ቤት መስተ ንክኸይድ ነብሱ ተሓጻጺቡ ናብ የዕሩኽቱ ክድውል ጀመረ። ንኹሎም ደዊሉ፣ ሓደ እውን እንተኾነ ናብ ቤት መስተ ምስኡ ክኸዱ ፍቓደኛታት ብዘይምንባሮም፣ ንበይኑ ንክኸይድ ወሰነ። ፍኹስ ዝበለ ክዳን ተኸዲኑ፣ ከምዛ ቆጸራ ዘለዎ ተብተብ እንዳበለ ወጺኡ፣ ካብ መንበሪ ገዝኡ ብዙሕ ርሕቀት ዘይብሉ ዕዳጋ ናይ ሜንታል ንየማን ገዲፉ፣ ናይ ካቶሊክ ቤተ ክርስቲያን ሓሊፉ ኣብ ፌርማታ ባቡር በጽሐ። ሜንታል ካብ ፍራንክፈርት ትርከብ ኣመና ምዕርግቲ ጽምዋ ዘለዋ ናይ ንግዲ መዋፈሪ ከተማ ጥራይ ዘይኮነት፣ ንምንባራ ምችእቲ፣ ምስ ናይ ኤርትራ ዝመሳሰል ወቕትታት ተሕልፍ ብምዃና፣ ተኽለ ካብታ ንጀርመን ዝኣተወላ ግዜ ናብዛ ከተማ እዩ ዝመጸ። ኤርትራውያን ዘየለውሉ ምስ ምዃኑ፣ ናይ ዓዱ ናይ ኣዲኡ ቋንቋ ዘዛርብዎ ብቴሌፎን የዕሩኽቱ ወይ ኣዝማዱ ተዘይኮይኑ፣ ኣብቲ ከባቢ ጉጅም መባህልቲ ኣይነበሮን። ኣይ ስደት እናበለ ምስ ነብሱ ካብ ዘጉረምርም ነዊሕ እዩ ኣቑጺሩ። ዝናፍቖም ስድራ ቤቱ ካብ ዘይርእዮም ናብ ርብዒ ዘመን ይቃረብ እዩ ነይሩ። ኣዲኡ ወትሩ ኣብ ዝደወለትሉ ግዜ፣ "ዝወደይ፣ መርዓ ጌርካ ውላድካ ክርኢ ክንደይ ኮን ባህ ምበለኒ" እናበላ፣ ናብ ስድራ ኣብ ዝደወለሉ ግዜ ኣዲኡ እዚኣ ቃል ከይተዛረበት ቴሌፎን ኣይዓጽዋኣን ዝነበራ። ተኽለ ድሕሪ ናይ ፍርቂ ሰዓታት ኣብ ከተማ ፍራንክፈርት በጽሐ። ኣብ ኣቕራቢኡ ናብ ዝርከባ ባራት ኣምርሐ። ብፍላይ እታ ብብዝሒ ሰባት ግጥም ትብል ካብ ኩለን ከተማታት ጀርመን ሓደሽቲ ሓተትቲ ዑቕባ ይኹኑ ገዳይም ሓተትቲ ዑቕባ፣ ወረቐት ዝተባህቦም ይኹን ወረቐት ዘይተባህቦም፣ ኩሎም ዝተኣኻኸቡላ ቤት መስተ። ኣብ ፍራንክፈርት ዝርከብ ብሓበሻ ዝውነና ባራትን ሬስቶራንትን ብርክት ዝበለ ብምዃነን፣ ካብ ዓድኻ ዝወጻኻ ኮይኑ ይስምዓካን እዩ። እንተ ተኽለ ዝቕመጠሉ ግን ዝኾነ ጸሊም እውን ብዘይምንባሩ፣ ናብ ፍራንክፈርት ክመጽእ እንከሎ ኣመና እዩ ባህ ዝብሎ ዝነበረ። ከምቲ ናይ ቀደሙ ግን የዕሩኽቱ ስለ ዘይነበሩ፣ ከም ልምዲ ገዳይም ሓተትቲ ዑቕባ መንበሪ ፍቓድ ዘለዎም ዘምስይሉ ቤት መስተ ናብ ሓዲኤን ርእሱ ኣደን ኣቢሉ ናብ ውሽጢ ኣተወ። ብናይ ሽጋራ ትኪ፣ ብናይ ሺሻ ትኪ ዒግ ኢሉ ዝነበረ ባር፣ ምስቲ ዝተፈላለየ ዓይነት መብራህቲ እንዳተጋጨወ ዝምለስ፣ ኣሰሰይቲ የማነ ጸጋም ጽፋዕ ዝብላ፣ ጽምዲ ጽምዲ ኮፍ ዝበለ ምስ የዕሩኽቶም ተቐሚጦም ዝሰትዩ፣ ምስቲ ክሳብ ዓንቀራ ዝተወልዐት ሙዚቃ ገና ከይኣተኻ ዳርጋ ዝሰኸርካ እዩ ዝስምዓካ። ተኽለ ነጻ ኣብ ዝኾነ ኩርሲ መሪጹ ተቐመጠ። ኣሰሳይት ገና ምእታዉ ክትሕልዎ ዝጸንሐት እንክትመስል፣ ግዜ እውን ኣየባኸነትን። "እንታይ ክእዘዝ?" በለቶ ብኣኽብሮት መልሲ እናተጸበየት። ተኽለ ገና ካብ ምእታዉ የዒንቱ ናብ ካልእ ሓሳብ ሰሪቐን ብምንባረን፣ እታ ኣሰሳይት ብግቡእ ዝበለቶ እውን ዝሰምዓ እውን ኣይመስልን ዝነበረ። "ሄይ!" በለቶ ኣቃልብኡ ንኽመልስ። "ኦ፣ ይቕሬታ፣ ናብ ካልእ ኣቢለ ክሓተኪ እንዶ፣ እታ ኮፍ ኢላ ዘላ ጓል?" ተኽለ ዘረብኡ ከይወድአ ንድሕሪት ግልጽ ኢላ፣ "መሲ?" በለቶ ካብ ኣፉ ትቕብል ኣቢላ። ብርግጽ ንመሲ ከም ዝሓተተቶ ኣይጠፍኣን። ምኽንያቱ ብዛዕባ ሜሲ ከይሓተተ ካብዚ ቤት መስተ ዝወጽእ ኣይነበረን ዝነበረ። ብርግጽ እውን ግርማ ናይቲ ቤት መስተ ሜሲ እያ ነይራ። ሜሲ ተዘየላ ዳርጋ ዝቐሃመ ሓዊ እዩ ዝኸውን ነይሩ። ናይ ሜሲ ምህላው ነቲ ቤት መስተ ብዝተዓጻጸፈ ዓማዊሉ ሃፍ ክብልን ኣብ ፍራንክፈርት ፍሉጥ ዝኾነ ቤት መስተን እያ ገይራቶ ነይራ። ሜሲ ዘይፈልጥ እንተሎ እቲ ዝወሓደ እዩ። "እወ ንዓየ መሲ ድዩ ስማ?" ሓተተ ተኽለ እንደገና። "ባቤነ ክጽውዓልካ እየ፣ እንተ መጺኣ እየ ግን።" እታ ኣሰሳይት መለሰት። "ጠዋሊ ሓንቲ ቢራ ኣምጽለይ" ኢልዋ፣ ዓይኑ ናብታ ሜሲ ዝተባህለት ግርማ ናይዚ ቤት መስተ ተኺልወን ተረፈ። ኣሰሳይት ከምቲ ዝተባህለቶ ቢራ ሒዛትሉ መጸት። ሚስዮን ኣይደንጎየትን ኣብ ጥቕኡ ደው በለት። ናይ የዒንታ ሸፋሽፍቲ ንላዕሊ እንዳበለተን ንምንታይ ከም ዘጸውዓ ትጽበዮ ዝነበረት እንክትመስል። ተኽለ ከምቲ ዝሓሰቦ ኣይኮነን ኮይኑሉ። ዓይኑ ደሪቑ፣ ከናፍሩ ከይተኸፈታ ተሓቲመን ጥራይ ትም በላ። ዝዛረብ ይመስል፣ ግን ኣይከኣለን። ጽቡቕ ወደይ፣ መሲ ይበሃል። ጸዊዕኻኒ ግን ትም ኢልካ፣ ስለምንታይ ዲኻ ጸዊዕኻኒ? ሓተተቶ መሲ። ተኽለ ሕጂ እውን ካብ ኣፋ ዝወጹ ቃላት ንኸየቋርጻ ዝተመነየ እንክመስል፣ ተኽለ ይበሃል። ብድሕሪኡ ኣይተዛረበን። መሲ ክትዛረብ ጥራይ ዕድል ዝሃባ እዩ ዝመስል ዝነበረ። ተረዲእኒ፣ ኩሎም ኣወዳት ከምኡ እዮም። ኣጠማምታኻ ሕቶኻን መልስን እዩ ዝፈጥር ዘሎ። ብዘይ ዝኾነ ምኽንያት ኣይምጽዋዕኻንን። ምሳይ ኢኻ ክትሓድር ደሊኻ፣ ምሽ? መሲ ደርጓሐትሉ። ተኽለ ቀው ኢሉ ክጥምታ ጀመረ። መካፍቲ ኣፋ እንዳተዛረበት ፍሽኽ ክትብል እንከላ፣ ጸባ መሰል ኣስናና ንቕድሚት ተወርዊሮም ዝተተኽሉ ዝመስሉ ንደረታ ተወሳኺ መልክዕ ዝሃብዋ ኣጥባታ፣ ንድሕሪት ከም ብሂጋ ንክኸውን ዝገደፈቶ ጸጉራ ተደማሚሩ ሓቂ እውን መስሕባ ፍሉይ እዩ ነይሩ። እወ፣ ግን እንኮላይ ኣፍቂረኪ እየ፣ በለ ተኽለ። ሜሲ ክርትም ኢላ ሰሓቐቶ፣ ሸፋሽፍታ ንላዕሊ ኣበለተን፣ ብኣጉርመት እንዳጠመተቶ። ኣይ፣ ፈራሕ ዲኻ ተባዕ? እንድዒ ብሓደ ኣፊቱ ፍቕሪ እንኮላይ ደሊኻ ካባይ? እወ ፍቕሪ፣ ደገመላ ተኽለ። ኮፍ በል እሞ፣ ሰትዩ ሓቲቱ ኣሰሳይት መጽያ ዳቡል ዊስኪ ቀድሐትላ። ኣብ ውሑድ ሰከንዳት ፍርቂ ኣብጺሓቶ ነበረት። ተኽለ ግን እታ ዝኣዘዛ ቢራ ንማለቱ እምበር ዝሰቲ እውን ኣይመስልን እዩ ዝነበረ። ርኢኻ መዓረይ፣ ፈራሕ ኢኻ፣ በቲ ሓደ ወገን ከኣ ተባዕ። ምሳይ ንኽትሓድር ትደሊ ኢኻ፣ ግን ከኣ ትፈርሕ። ክትፍቀር ትደሊ፣ ግን ከኣ ትፈርሕ። ክትሰቲ ትደሊ፣ ግን ኣይትሰትን ኢኻ ዘለኻ። ስለምንታይ ከም ዝኾነ ትፈልጥ ዶ? ኣብ ክልተ ነገራት ተቐርቂርካ ስለ ዘለኻ ኢኻ። ተዛረበት ሜሲ። ከምቲ ዝበልኩ ኢኺ፣ እዚ ዝበሃል መርገጺ ዘለና ኣይመስልን እዩ። ግን ሓንቲ ቃል ክነግረኪ። ብዛዕባኺ ይዝረብ እዩ፣ ግን ማዕረ ከምዚ ኣይመስለንን። ሙሉእ ፍራንክፈርት፣ ሙሉእ ጀርመን ብዛዕባኺ እዩ ዝዛረብ። ማዕረይ ይዛረቡ ይኾኑ፣ ግን ድሌታቶም ስለ ዘማልኣሎም እየ። ከመይ ማለት? ይድፍዑ፣ ነዚ ትሪኦ ዘለኻ ነብሲ ይህቦም። በለቶ ነብሳ ክተርእዮ ብየዒንታ እንዳኾለለተን። ተረዲእኒ፣ ሎሚ ምሳይ ክትሓድሪ፣ እንኮላይ ጽባሕ፣ ድሕሪ ጽባሕ። ተኽለ ካብቲ መጀመርያ ተመሓይሹ እዩ ፍርሑ ተቐንጢጡሉ ዝነበረ። ማዕረይ ብድሕሪኡ ኸ ከምኡ ዝበሃል የለን። ሎሚ ጥራይ እየ ናትካ ክኸውን ዝኽእል፣ ጽባሕ ካልእ እዩ፣ ናይ ካልእ እንኮላይ። ንዓማዊለይ ብማዕረ ክቐርቦም እንተዘይክኢለ፣ ሎሚ ንጽባሕ ክሰግራ ኣይክእልኒ። ምኽንያቱ ህይወት ዘይተላው ጽባሕ ዘይትብል ሎሚ ዘይንፈልጣ ስለ ዝኾንና። በለቶ ሜሲ። ኣዘራርባኣ፣ ኣተሓሳስባኣ፣ ነብሳ ሸይጣ ትነብር ኣይትመስልን ዝነበረት። ተኽለ የእዳዉ ሰዲዱ የእዳዋ ክሕዝ ደለየ። ኣብቲ ቤት መስተ ነዊሕ ከዕልሉ ዘይክእሉ ኣጋጣሚ ብምንባሩ፣ ተሲኣ ገዲፋቶ ናብ ካልእ ዓሚል ኸደት። ሜሲ ንዝጽበይዋ ዓማዊላ ክተሰናብት፣ ኣብ ካልእ ግዜ ምስኦም ከም ትኸውን ትነግሮም ነበረት። ገሊኦም ብየእዳዋ ሒዞም ወጠጥ ይብልዋ ነበሩ። ናይ ቤት መስተ ሴኩሪቲ ስለ ዘለዉ ግን ካብኡ ዝሓልፍ ነገር ኣይነበረን። ተኽለ ከምቲ ዝበለቶ ክላስ ክሕዝ ናብቲ ከባቢ ዝርከብ ሆቴል ኣምሪሑ ንሓደ ለይቲ ከፊሉ ተመልሰ። ኣብ ክልተ ነገራት ተቐርቂሩ ነታ ዝኣዘዛ ቢራ ርእሳ ሒዙ ክጥምታ ዘምሰየ ሃንደበት ቢራ ኣብ ልዕሊ ቢራ ክደጋግም ጀመረ። ተኽለ ረሳሲኑ ብኣግባቡ ምዝራብ ክሳብ ዝስእን ሰተየ። ምስ ሜሲ ሕሹኽ ተባሃሂሎም ተኽለ ናብቲ ሒዝዎ ዝነበረ ሆቴል ኣምርሐ። ማዕጾ ገፍቲኑ ዶርጋዕ ዝበለ ሜሲ ትኸውን እንዳበለ ከማዕዶ ኣምሰየ። ነቲ ዓራት ብየዒንቱ እንዳኾለለን ቅርጺ ነብሳ፣ ዘረባኣ፣ ሰሓቓ ቅጅል እንዳበሎ ማዕጾ ብግፍትኑ ከይተረድኦ ድቃስ ጠለሞ። ተኽለ ምስ ተበራበረ ብቕልጡፍ ነቲ ማዕጾን ነቲ ዓራትን እዩ ጠሚቱ። ስርኡ ክዳኑ ኣየውጽእን ነይሩ። ምናልባት ምስ ደቀሰ መጽያ ትኸውን ኢሉ እዩ ሓሲቡ ነይሩ። እንተኾነ ግን ሜሲ ሙሉእ ለይቲ ኣይመጸትን ዝነበረት። ኣሽኪዓትኒ እንዳበለ እንዳንጸርጸረ ካብቲ ሆቴል ወጺኡ ናብቲ ባር ኣምርሐ። እንተኾነ እቲ ባር ብፖሊስ ተኸቢቡ ዝኾነ ሰብ ናብኡ ምእታው ኣይፍቀድን። ይደንስ ነበረ። ኣብቲ ከባቢ ንዝነበረ ተወከሰ። "እንታይ ተረኽበ?" በለ ተኽለ። ርእሳ ሒዛ ጌራቶ ዝሓደረት ሜክኣፕ ኩሕልን ብምሒር ንብዓት ሕውስውስ ኢሉ ካልእ ጓል ኣምሲልዋ ነበረ። "ኣሕ ሜሲ፣ ኣሕ ሜሲ፣ ኣሕ ወያን ሓፍተይ፣ ውይ ደቅኺ" በለት። መልሲ ኣይኮነትን ሂባቶ ነይራ። ዘብክያ ዝነበረ እያ ትነግሮን ትዛረቦን ዝነበረት። "ሜሲ፣ ሜሲ እያ ትበሃል። ትማሊ ደስ ኢልዋ እዩ ነይሩ። ንኹሎም ትፋኖም ነይራ። በቃ ካልእ ግዜ ንኽንራኸብ ኢና እንዳበለት ዓማዊላ ብሕጉስ መንፈስ ትነግሮም ነይራ። እንድዒ ኣብ መወዳእታ ግን ደገ ክትወፅእ እንከላ መንነቶም ዘይፍለጡ ደፊሮማ ከየቆሮ ቀጥቂጦም ሃለዋታ ስጋብ ትስሕት ገይሮማ" በለቶ። ካብ ኣዒንታ ዝወርድ ዝነበረ ንብዓት ከየቋረጸ። ተኽለ ሰንቢዱ ምእማን እዩ ስኢኑ። "ጽባሕ ካልኣ መን ይፈልጣ? ኩሉ ዘዝበሃገካ ናቱ ጥራይ እዩ ክገብረካ ዝደሊ። ድሕሪ ጽባሕ ግን ኣይምነየካን እዩ" ዝበለቶ ቅጅል በሎ። ተኽለ ከይተረድኦ ክነብዕ ጀመረ። ሎሚ የፍቅረኪ ኢሉ ዝቐረበካ፣ ንፍቕርኻ ተንበርኪኹ ዝሰገደልካ፣ ምቁር ቃላት ተጠቂሙ ንፍቕሪ መስዋእቲ ኮይኑ ከም ዘንብረካ ቃል ዝኣተወልካ ኣይኮነን እቲ ሕቶ። ሕቶ ፍቕሪ እንኮላይ ንመንነትካ ብጭልፉ ንድሕሬኻ ዝርኢ ታሪኽካ መወከሲኻ ስለ ዝኸውንን እዩ። ነብሳ ሸይጣ ትነብር ጓል ሄዋን ሽግራታ ምኽንያታ ብዘየገድስ ሎሚ ብመልክዓ ተሳሒቡ ናቱ ናይ በይኑ ክገብራ ዝደለየ እሞ ናቱ ዝገበራ ጽባሕን ድሕሪ ጽባሕን ከምቲ ዝደልይዎ ምንባር ይጅምሩ። ድሕሪኡ ዘሎ ግዜ ግን እቲ መይተልኪ ዓቢደልኪ ዝብል ዝነበረ ንታሪኻ ንናይ ትማሊኣ እንዳኣዘኻኸረ ኣብ ቁስላ ከም ትነብር እዩ ዝገብራ። ትማሊ ካበይ ከም ዘተስኣ፣ ትማሊ ካበይ ከም ዘምጽኣ ኩሉ ግዜ ንኽትዝክሮ እንዳገበረ ኸንብራ እዩ ዝደሊ። ናይ ሜሲ እምነት እዚ እዩ ነይሩ። ከምቲ መልክዓ፣ ከምቲ ኣተሓሳስባኣ ሓንሳብ ናብዚ ሽግር ምስ ኣተወት መውፅኢ ዘይረኸበትሉ፣ ገና ብንእስነታ ንስደት ዝወፀት፣ ብመከራን ሽግርን ጀርመን ምስ በጽሐት ካብ ሓደ መንበሪ ኣለኒ ፍቓድ ከውህበኪ ኢሉ ገና ብሓዳሻ መናቱ ወሊድላ ብምሒር መስተ ብሓደጋ መኪና ህይወቱ ዝሰኣነ ምስቲ ዝነበራ ዘይርጉእ ህይወት ተደማሚሩ ናብዚ ደረጃ ዝበጽሐት። ተኽለ ኣፉ ሒዙ ካብቲ ሰንቢድዎ ዝነበረ ኣይተመልሰን ነይሩ። ብሓሳብ ኣብ ናይ ትማሊ ምሸት ፍሽኽታኣ ኣተሓሳስባኣ ገሹ ሰጢሙ ተረፈ። ሰላም ክቡራት ተኸታተልቲ፣ ኣብ ሓቀኛ ታሪኽ ዝተመርኮሰት ልብ ወለድ ዛንታ ትማሊ ምሸት ቀዳማይ ክፋል ኣብዚ ወዲእና ኣለና። ኣብ ካልኣይ ክፋል ክሳብ ንራኸብ ሰናይ ወሰናይ ንዓኻትኩም።